የፌደራል ፖሊስ ወንጀል ምርመራ ቡድን እንግዲህ አሁንም እርምጃዎችን መውሰዱን አጠናክሮ ቀጥሏል። ቲክቶከር አዶናይን በቁጥጥር ስር እንደዋለ መረጃው ደርሶናል። ለናፍል ሊያትና አኽበርናን አንቃጽ ኸይከውን እንዳአለናን አብተ ማህባር ክንሰርሐሉን ክንዕወተሉን ዝግባናን እንኽእልን ከነተኩር መሪጽና አለና ለዚ ኣብ ኤርትራና ዘመነ 26 ባላን መንግስቲ ኤርትራማ ግልጽ የዛረበኩም እዚ 2026 መንግስቲ ኤርትራ ለውጥ ዝገብረሉ እዋን ኤርትራኖች አሁን ያልገባቸው ነገር የኤርትራ መንግስት የኤርትራን ህዝብ አይደለም የሚለው ሰላም ጥዕና ሃበለይ ከመይ ኣለኹም ከመይ ተቀኒዩ ክቡራትን ፍትዋትን ተኸታተልቲ ሽደን ሪአክትስዋን ኣነ እግዚአብሔር ይመስገን ሰላም ቀኒ ኣለኹ ከም ዝኸማይ ከምትሉ በዓል ምሉእ ተስፋዬ ናብ ናይ ሎማዓንቲ ቪድዮ ሒዘኩም ክሰግር ከለኹ ቀዳማይ ዜና ወይ ከዓ ሓድሽ ዛዕባ ኮይኑ ንረኽቦ ቲክቶከር ጃኒ ትባል ጓል ኣንስተይቲ ትፈልጡ ከም ሰበይቲ አዶናይ ማለት እዩ ክልቲኦም ናብ ምርመራ ፖሊስ ሒዝዎም ከይዱ ዝብል ሓደ ዜና ኣሎ ሓቅዲ ሓሶት ካብ ኦፊሻል ካልኦት ገጻት ዝተረኸበ ኣይኮነን ግን ሓደ ዜና ከምኡ ዝብል ዜና ሎማዓንቲ ረኺብና ኣለና ማለት እዩ ሎማዓንቶም ፖስት ኣይገበሩን ብኻሊእ መንገዲ ክኸውን ይኽእል ኣይፍለጥን ግን ወግዒ ርእስና እዩ ማለት እዩ ረዳኢ ሓለፎም ንፍቓድ ክነውፅእ ናብ ኣስመራ ይንኸድና ናብ ኣዲስ ኣበባ ኢና ንኸይድ እምበር ዝብል ጉዳይ ከም ዘለዎ ኮይኑ ብሔራዊ ምርጫ ቦርድ ናይ ኢትዮጵያ ከዓ ማለት እዩ ንሕወሓት ብተመራጻይ ኣይፈልጦን እየ ኣባናውን ዝተመዝገበ ኣይኮነን ዝግበር ስምምዓትን ምስ ፕሪቶሪያ ተታሒዙ ዝለዓልን ጉዳይ ድማ ንፖለቲካ ዝምልከት ይኽብል ተዛሪቡ ኣለፍና ኢሎም ዓንቲ ጉዳይ ክንሪኦ ኢና ማለት እዩ ካልኦት ዕላላት እውን ኣለዉ ኣብ ትግራይ ዘለዉ ካብ ትግራይ ወፂኦም ኣብ ኣዲስ ኣበባ ዘለዉ ሰባት ንትግራይ የጥፍዋን እዮም ምስ ማእኸላይ መንግስቲ ኮይኖም ግን ከጥፍኡና ይኽእሉ እዮም ክንዕቆም የብልናን ዝብል ናይ ሓላፊ ሜቴክ ነበር ዝኾኑ ጀነራል ክንፈ ዳኘው ከምኡውን ናይ ዝተፈላለዩ ካልኦት ዛዕባታት ዘረባ ናቕፋ ፕሬስ ሒዝዎ ዝመፀ ዘረባን ናይ የማነ ገብረ መስቀል ናይ ፕሮስፐሪቲ ፓርቲ ዝሃብዎ መግለፅን ካልኦት ሓበሬታትን ተታሒዞም ኣብዚ ናይ ሎማዓንቲ ቪድዮ ኣካል ገይረ ሒዝዮም መፅእ ኣለኹ ማለት እዩ ንስኻትኩም ነዚ ቻናል እዚ ሓደሽቲ እንድሕር ዳ ኮይንኩም ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ ዌል ነባራት እንድሕር ዳ ኮይንኩም ድማ ማለት እዩ ሃናፅ ዘበለ ርእይቶኹም ክትፅሕፉለይ ብኽብሪኤ ዝዕድም ዳናይት ተስፍኦም ቅድሚ 2 ሰዓት ዝሃበትኒ ሃናፃይ ርእይቶ ሽደን ሪአክትስ ናምበር 1 ዌልካም ሜዳትንላ ማለት እዩ ዳናይት ሓፍተይ ይቐኒለይ ክብረት ይሃበለይ ብጣዕሚ እዩ ደስ ዝብለኒ ስለትብኒ ርእይቶ ኩሉ ግዜ ማለት እዩ ይቐኒለይ ደጊመ ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ ናብ ተቀዳማይ ቪድዮ ክንሰግር ኢና የፌደራል ፖሊስ ወንጀል ምርመራ ቡድን እንግዲህ አሁንም እርምጃዎችን መውሰዱን አጠናክሮ ቀጥሏል። ቲክቶከር አዶናይን በቁጥጥር ስር እንደዋለ መረጃው ደርሶናል። እንግዲህ ሶሻል ሚዲያ የምትጠቀሙ ሰዎች ባካችሁ ከባህል ከቋንቋ ከእሴት ጋር አንጻር ህብረተሰቡን እያስከፋ ያለ ነገር እያወዛገበ ያለ ነገር ካለ ቆም ብላችሁ ማሰብ አለባችሁ ማለት ፈልጋለሁኝ እና የፌደራል ፖሊስ አሁንም በሶሻል ሚዲያ ላይ አጠቃቀማቸው ልክ አይደሉም ብሎ ያመነባቸውን በጠቅላላ እርምጃ መውሰዱን አጠናክሮ እንደሚቀጥል ነው የተናገረ ያለው። ስለዚህ ዛሬ በተሰማው ወይም አሁን በደረሰ ማስረጃና መረጃ ቲክቶከር አዶናይ በቁጥጥር ስር እንደዋለ መረጃው ደርሶናል። መልካም ምሽት ይሁንላችሁ። ዋየጠጣችሁ ሓራይ ማይ እንዳሰተኹም ዝበሃል ዜና እዩ ማለት እዩ ማእኸላይ መንግስቲ ወይ ከዓ ምርመራ ዝገብር ካብ መንግስቲ ኢትዮጵያ ማለት እዩ ናይ ወንጀላትን ሓደጋታትን ምስኡ ተታሒዞም ከዓ ድሕንነት ዓድን ስጋታት ዝኾኑ ነገራትን ዝምርምር እዩ እዚ ጉዳይ እዚ ከም ሓደጋ ቆፂሩ ና ብዙሓት ቲክቶከራት ማለት እዩ ኣትዮም ዘለዉ እዚኣቶም ካብ ባህሊ ወፃእ ዝኾነ ኣከዳድናን ካልኦትን ምስኡ ተታሒዙ ኣብቲ ለምቅነ ውዒሉ ዘሎ ወይ ከዓ ቀኒ ዘሎ ብዙሕ ዘራራብ ዝኾኑ ጉዳያት ምትሓዝ ዘለዎም እዮም ዝበሃሉ ሰባት እውን ይኣትዉ ኣለዉ እዮም ሎማዓንቲ ፍልይ ዝበለ ብሰግጥ ፍምስ ዝፍለጡ ማለት እዩ አዶናይ እዩ በዓልቲ ቤቱ ከዓ ወይ ከዓ ገርል ፍሬንዱ ዓርኩ ንበላ ማለት እዩ ዓርኩ ጃኒ ንሳውን ብተመሳሳሊ ምስኡ ሰግጥ ፍምስ ዝዓይነቱ ዘረባታት እናተዛረበት ዝቐነየትን ካብ ማሕበረሰብ ውፅእ ዝበለ ወይ ከዓ ካብ ባህሊ ዝወፀን ወፃእ ዝኾነን ስራሕታት ይሰርሑ እዮም ንዝበሎም ብዙሓት ኣብ ቀይዲ ሕጊ ውዒሎም ምርመራ ክግበረሎም ምዃኑ እዩ ተገሊፁ ዘሎ ማለት እዩ ዝገርም እዩ ብዙሕ ሰብ እውን ኤክስፔክት ክገብሮ ዝኽእል ዝነበረ እዩ ብፍላይ ከዓ እዚ ከምዚ ዓይነት ዜና እኳ ደኣ ዘንጊዑ ዝበሃል እምበር ቀልጢፉ መፅኡ ዝበሃል ጉዳይስ ኣይኮነን ንምንታይ ንሕርዳ ኢልኩም እቶም ጉዳያት እዚኣቶም በቲ ማሕበረሰብና ኣዝዮም ብዙሓት ተቐባልነት ዘይብሎም ጉዳያት እዮም
سجد فمس وزت زبل قالات ون حدشتي قالات يوم مس من دايت تحيزهم كم زمصو بوزحات مهوراتن ناي سنه لبونا مصنعات زغبر سباتن كا اب هصاونتي اب ባህሊ كمون اب قصالاي ናይ ትምህርቲ አንፈት ዘለው መናእስያትን ኣብ ሃይማኖትን ኣብ ካልኦት ዝተፈላለዩ ጉዳያትን ብጠቅላላ ማሕበራዊ ትሕዝቶ ናይ ሓንቲ ዓዲ ከበላሹ ዝኽእሉን ፀለሎ ዝለኽዩም ጉዳያት እዮም ዝብል ተቃውሞኦም እናልዓሉ እንዳበገሱ ቀኒዮም ከም ዝነበሩ ይፍለጥ እዩ ማለት እዩ ቀፂልና ለና ናብ ዝቕፅል ጉዳይ ጉድ ስማዕ ዘብል እዚ እዩ ዝሓውና ቲክቶከር ቸኮላ ይበሃል ኣዲኡ ሓሚማ ናብ ሕክምና ሒዝዋ መፅኡ ቀኒሎ ኣዲኡ ምስ ሓመመት ኣብ ሕክምና ሒዝዋ ምስ መፀግን ዘጋጠሞ ጉዳይ መን ከዩ ክትሕከም ነዲኡ ፀዊዕዎ እንታይ ከዩ ሕጂ ገጢምዎ ዝብል እዞም ናይ ሎማዓንቲ ጉዳያት ብደንቢ ከብርሁልና እዮም ክትሓዝኑ ኢኹም ርግፀኛ እዚ ሕዝን ቪድዮ ስለ ዝኾነ ማለት እዩ ወሲድካ ሕክምና አይድኒ አዲስ ሒዘ ያ ኸይደ ናብ ሕክምና አትያ ቅድሚያ ክፍሊት ክፈል ኢሎምኒ ምክንያቱ ዓቅም ምህላው ካንዲ ምህላው ካንቲ ሕክምና ክፈልጥ ይደሊ ወሲደያ ከምዚ ምስወልክዎ ነትወዲ $200 ካብ ሰባት ተሰባሲበኒኹ ካውኻ ክውስኾየ ክል ኸልቃ ይሕዚሉ እሺ $200 ተለይካለይ መፅንሕ ይኾነ ንፅቡቕ ያቕኒለይ ክብረት ይሃበለይ ኢለ ከመስገንኩ ፅንሕ ኢሉ ደው ኢልለይ በል እተን $800 ንማዘር ክትባዕኻ ንዓመ ሕከም እተን 400 ግን ናይ ካልእ ሰብየን እሞ ኣው ከላኻ ክትልእኾ ኢኻ ኢሉኒ ኣረ ፀገም የውልን ክልእኾ እየ ችግር የውልን ኢለ ያዕነኻ ካብ ብድሕሪኡ ፅንሕ ኢሉ ኣካውንት ልይኹለይ አካውንት አብላዓለሎ ታስክሪንሾት ገረካ መጠልኩም እየ እሺ ታአካውንት ምን ታይለዮ ብድሕሪው 65,000 እትወለሙ ሞ ድሓር ምሸጥ ቀሊለ ኩሉ እትወልቃ አይደኒ ዋዝ ሰብዚ ትዘውግዕን ዝነበረ ካሊ 65,000 ከመይ ላኸለ ይክለኒ ይኽዳ ኢለ ምሕሳብ ጀሚረ ጠርጢረ ካው ብድሕሪው እምባ ትክክለኛ ዲ ኢለ ኸጻር ሞኪረ ካው ሰባት ነሮም ታስልኩ ሂበ ተሓወሩ ንዝኾነ ሰባት ደው ኢለ ሎኬሽን ወይ ከም ዘለ ጻሪና ለካ ተወዲ የመን ኢኔ ኣብ አሜሪካ እኔ ቆይልኒ ግን የመን ኢኔ ኣነ ብዝኾነ ብዝሕ ሰዓት ኣብ ከቢድን ኣብ ችግርን ኣለኹ ኣነ ከምዚ ለኽወፅውን ዓላማን ሓሳብን የነበረኒ ኣቋርጾ ኣነ ክሕክማ ኢሉ ኣምፂ ናብዚ ኣብ ማእኸል ኣዲስ ኣበባ ተደርቢ ዝሮ ሕዝውን ቤተሰብ ኣነ ዋላ ሓንቲ ክብል ኣይደሊን ሕክምና ይትረፍ በቃ ፈጣሪ ዘበለ ይብል ካሊ ግን ምንም ስለዘይደሊ ባዕልኩም ብዘለ ባዕመይ ንሽ ብውሽጥ ባዕልኩም ሓጊስኩም ነይኹም ስለዚ ሕዝውን ዋላ መምለስ ይኹን ንገዛና ንዓደይ ክምለስ ካሊ ወይ ሕክምና ይትረፍ በቃ ምንም ካሊ ምን ዲ ታውላ ከንዲስ ወአዝዩ ብጣዕሚ ዝሕዝን ጉዳዩ ሓደ ሰብ እዩ ነዲኻ ሕክምና ኣዋፅየላየ $200 ማለት እዩ ኣነ እውን ኣብ ሃገር አሜሪካ ዝነብር ገለ ብዝብል እዩ ድሕራይ ከዓ ትናይ ምጭርባር ስራሕቲ ማለት እዩ ኣማስዮ ከባቢ ነቶም ስድራ ዝተወሰነ 400 ናትካ ይኮነን $800 ይተዋፅልካ ዘሎ ናትካ ነቶም ስድራይ በዚ ለኣኸለይ እዩ ዝብል ሃይሉ ተስፋ ይበሃል ድሕሪ ዝተወሰነ እዋን ግን 65,000 ከመይ ገረድ ኣየሞ ኣነዚስ እንድሕር ዳሊኢኸ እንተዝህልዎ እኳ ትቆልዓ ምናልባት ክልእኽ ይኽእል እዩ ከደናግሮ እውን ይኽእል ነይሩ እቲ ጉዳይ ማለት እዩ ግን ከምዚ ዓይነት ካብ ዝሕከም ዘሎ ሰብ ካብ ኣብ ሕክምና ዘሎ ሰብ ካብ ጥዕና ፀጊሙ ወሲ ጥዕንኡ ዘይተስተኻኸለሉን ዘይተመሓየሸሉን ዘሎ ሰብ በሊዕኹም እንታይ ንኽትረኽቡ ኢኹም አንቱም ሰባት ከምዚ ትገብሩ ዘለኹም ምናልባት ፀጊሙኩም ክኸውን ይኽእል እዩ ንስኻትኩም እውን ልዕሊኡ ፀጊሙኩም እውን እንተኾይኑ ከምቲ ንሱ ገይርዎ ዘሎ ነዲኡ ንኽሕክም ላዕልን ታሕትን ዝብሎ ዘሎ ወፂኹም ገፁ ፀሓይ እንዳፀለዎ ጥራሕ ዘይኮነስ ናይ ዓይኒ ሰብ እንዳገረፎን እንዳሓፈረን እንዳተሸማቀቀን ማለት እዩ ዘዋፆ ዘሎ ገንዘብ ኣዲኡ ንኽሕክም ኣዲኻ ይመሓላልካልኩም ኣብ ክንዲ ፅልዩ ከምዚ ትገብሩ ሰባት ኣዝዩ ነውሪ ዝበሃል ጉዳይ እዩ ሓደ እቲ ገንዘብ ናብዚ ኣካውንት እዚ ለኣኸለይ ዝብል ዘሎ ሰብ ንባዕሉ ብኸመይ ዓይነት ሓሳብ ከ ከምዚ ዓይነት ናይ ክፍኣት ናይ ግብረ ተንኮል ወንጀል ዝመጻልኩም ዘሎ ኣና ይርድእኒ እዩ ነውሪ ነገር እዩ ማለት እዩ ኣጆኻ ንበሎ ነዚ ሓውና ከዓ ማለት እዩ ኣካውንት ካውን ተተቐምጥ ኣብዚ ናይ ዝተፈላለዩ ሰባት ሓገዝ ተትረከብ ቀሊል ኣይኮነን 500,000 ቅርሺ ወዘተ ሓገዝ እንተ ተቀበልሞ ነዲኻውን ብትራንስፖርት ገለ ሒስካ እንተ ትኸይድ ካልኦት እውን ናይ ሕክምና ሓገዝ ዝሕግዙኻ ሰባት እውን ከምኡ እንተ ጥይቕ ኣጆኻ ተስፋ ይትቆረፅ ዝብለካ ሓወይናተይ ማለት እዩ በርትዕ ቀፅል ሰብ መድሓኒት እዩ ሰብ ቃንዛ እዩ زيادة نقرنا تاريخ تحلف إلى زنبرة نقر
كابزا موتيفيشنال سبيتش أبزي أزلا مالتيو كاب أستفلا ولا حنت نجار يبلان زي أنا تهز حلفت قدين نتن سمعهم النجارات زرقية قدياتين مالتيو سب ود سب سبونا قطر حين تسبه حما نجار على كيس وات جن تقش حدا خبدلن كان كله تحد قش جن بزير الأكاي it's just that's how life is لا هي وتكم إيه بقى حدا بتأكل بزي قد أكا حدا بتأكل بزي خايد قفكا كابسب تخويل كاخت نبر أي تخيلني خا أب كوابي خا كفو سبالو أب كوابي خا تعي سبالو ولا خا بحوات كمان كوم في اللي علو حدا قدس ورق أديها تعيد تخون أبوهار وهم هون يا أبوهار وهم هون أديها تعيد تخون تس نحنا حنت نجار من سيات حواتي يبزي أخ كان واحد أدل لنا أبسب أين مركز ماشي تيس ديان فرا هاري زي تقول داي زي تفولت عندهم حكاي بزي قدس أنا إذا سردكم بر نساتا نسي شريلون اللوها أمينو اللي تقول داي مالتي ناتو مخانو شريلون أو أنا قن تخونا شير زي باللبس لزلن إيه نساتا قن حماق بحر سلزلونكم غيرن يبل أتحيزون بزح استزارة وحماق الزرباتات عالو تخالي زربا أنت استرفكا صبويو مالتي تقمي يبولون ودقاش تزارة وزلها زربا حجوون كوم زي سلزخونا بعدت بوليتكا سلسرحة قل زي كونس أقدمك نسخة مستيركا ننفاس اندحر أنا غير كايو نمنتاي أوام سمعوا ويلكا تنادد زبل بحلالو مالتيو ودقاشون كتقبرو زقباكا زنبرا نقر أقدمك متنقاقيو كام مسكونا واي مالتيو نقدم سي كتنقاقو اللي يزقباكا نيرو خم دي عينة فيديو اختل اخكر لخانا بسبات مال انت اخات سرح نيركا بزي قد سايفلتنيو صغيركا خم بعراي ها تبل نيركا في فيديو بتعب أزيز حفريو زي مالت بحوق كقبر زكال نقريو نزا قول عن تاي أخذ قبر لك حجي مالت كتقبرو تقولين كاتحمق نقرون كنت حد يعتسي نبين خادوه أي مخون الكان نيرو انت بكاميرا نقرز كاب بدمسي نتقرز استفلاليو مسارحتات ناي سوشال ميديا نتتقم كابوست تقبرو مو ديجيتال تاتو قديف كاسي أبقو بديجيتال استوقت أو قطون حوارو دقها سمعمو وليدي اتبلا لخا بعلت بيت كان برو سميعاتو بزحات نقراتيو انويس حدا حيجلك عم ازغل كاكم زي تقبر كابنتهم حجيهم زي تقبر اخ نسخاتكن وردتا جاتات قال كابتبل تقدم كحت قبرو زقبا كاز نبره نجر يخا ختصرحو زي يقبا كان يريلي انا زقمت مخنياتو افت فيديو نش لي صيفات زغون قالات سلازلو ايه بزح زي تقمولهم انا بوغني تكون سب فيديو خحدا يدلن ولا بحجون بوشلي فلو بلاني كيف نحرالك كاينو كود يمساخن شرقن قد حكينا كلني انا وقد حكينا كلني ينبر خبر يحجون يزبل زلو كنت تستر تقتر زبحال أبها لايو تحبرت سبنا بكندا إذا أكل مبلشاوي مالتيو كالاي نسخات قبرو زلخا نجر كود إمساخن دوك قبل إمساخن بصرو نوري جبن حما نجر يخات سرح نيركا مالتيو خند قلت خون سبعين عهون صبوا يكونن أنا زي ما خركا كم حدا حوكان كم حدا تعذباي كوينه يفردل كايكون كون زلخون عها از يقوم نجر زلو نجر جن كم زي نجر أنت زي تقبر أما حبراو ميدي حجون كل إخية تبلا لخا تقرموا زز حلفة زز قدم يبلع عني إزبال زز حلفة كواس الناس حين هاتبر زقبا كامبر أزيز كم عبي نجر قوصيركا حجون كل إخية نور كويو نور نجر كم زي عينتك تقرب يبل كان حويناتي أنا بحجي تساقم دلني كونن أتقول زي بزحات سبات ودقاش أنت بعراي كابز ميديا كتفاك إلو نيرو أيادرار يزبل حجا أيادرار بعد ديت كومنت صحيفو وي فيك أكاونت ديو وي كالي ديو أي فلتن كل نايزي متصاودي أنا ودقاش سجبره أيادراريو إذا زبلو زلو مالتي سمعوا واقل زبهر زل أيادراريو بلولو أتي كومنت وي كأتتصحفاي وي كأتناتو بروفايل غير زل سب نص مخانون زي مخانون أنا خراجا قصمو بزحنا وقعلن دينا قوم أنت خوينون أزي نسبات كون يلكا نبحات كتأتوهم نبلل كتأتوهم مو لحرايك فيديو تحزلهم أزي نوري وانجليو أزيخا حماق نجريو كم تصبقوا نجر نحنا نريو نجر علينا حجي كم حد إنسساوي كم زخونة فترتيو ها زبل نيرو كل سب ها يبليو كم دي عينة نجر انتجبر انتولاسي فولت إيو أبسمعتوش تأتي خوني غليو أنا زبل زلخو اتقريت كامل أخ انت يمصو انت اتقريت أتل إغزلا قهتا في قوال نستيت نبعلا انتاي كتقبر يا خمزي جيرا مسؤو مالتنا تاون سلازي تقرص خمت نص زولو يكا سلازي لو امبر زخونه نجر ندابلت يعني راساون كم لحم مالتي ازيوم لحم بعراي زخونه تولدي نحنا منم كنقبرو ما ينخلن انفورچنيتلي مزيوم تقوصيركا زخونه مليون كتبحال تخيل مهانكا طرحيو محزن زغبرو
ሃይለን ምንታይ ምስ ጫሙ ሓዲሩ ኢሎም ዝተዛረቡ ሰባት እንህሎም መልሲ لنا في الليات النخبرنا عن كاتخي كون اندالنا ابت بحبار كنسرحلون كنعوتلون زغبانان ان خيلن كنتكور مريصنا لنا ازي دكتور هايلب زغربا اوان بزعواي كاب استزاربو تبغيسه زبلو زلخوي انا ومبوغني مس دكتور هايله تحغاغيزنا نزعابي علامه كنسرح زلن قربنت ناغلصكو دكتور هايله ابز حلفه صنكور غزي بزبولكو وقالات بولقي زهاسخو ونتلو بوغعي يقريتا يحطو بحج لك كم تمس ستالينن برهان الفعاتين نقبرو زلنا ركباتن ناي حبار عماماتن مس دكتور هايله بمخانون نهزبتات ايرتران تግራይን ብዙሕ ከነበርክት ከም ንخل امنتيو كم مرآيا ناي داغما يصبق جمارون افلطون دما سئل دكتور هايله مستي ناي ابالات صندو سئلታት كنسقلوينا اجن عزي ايدينير نسون خصاب حجي صعرلا لفعاتو تمرقو له مالتيو زيا كاب حنت ماسترز ويكا كاب حنت ديغري نعون اشلي تنس هيكونتن زيايو كل عامه لفعلا نيرو بزح غزيون اول حنديخا خميالخا خمزيا حتى كايل نغري وزت تبل دحرايكا حجي مالتي حبيرنا نخنسرح تسمع معنا انا زبليو انا وني قرتا ادعل للخو تبل يا مالتيو صبو حسابي يقرتا مغبار صلا ነገር አይኮነን ዝበልኮ ነገር ውን አልዕል ለለኹ ቦልቀይ እንታይ ለዩ ጉዳዩ ኢልካን ይርካሃ እንታይ ለይኮነን ኮን ይርዎ ማለት ናይ ስኩፋት ይቅርታ ተሓታታዩ ኤኒዌይስ ቀጽልና ኣለና ኣብዚ ትሪኦ ዘለኹም ጉዳይ ነቶም ዝጸልኡና ከም ቁማል ካብ ርእሲ ክናልዮሚና ወዘተ ትብል ነበረት ዘረባ ናይ አብ ሆሳና ዝተገብረት ዘረባ ናይ ቀዳማይ ሚኒስትር ኢትዮጵያ ማለት እዩ መልስ ንምሃብ የማነ ገብረ መስቀል ማለት እዩ አብ ሓወልቲ ዋን አወር ኤጎ ፖስት ዝገበሮ ናይ ትዊተር ፖስት እዩ እዚ ጉዳይ እዚ ኻታ ይዝብሎ ማለት እዩ ፕላጃሪዝም ውን ኣለዎ ይዝብሎ ማለት እዩ ፕላጃሪዝም ከም ዘለዎ ውን ይሕብሪን እግረ መንገዱኻ መወዳእታ ከም ዝቀረበትያ ትሕብር ዘላ እታ ናይ ብልጽግና ትበሃል ፓርቲ ዝብል ወዘተ እዩ ዘንብብ ዘሎ ማለት እዩ ጉዳይ ጠቅላሉ ትመልእኽቲ ንዑይ ዝምልከት ማለት እዩ the writing on the wall is crystal clear ማለት ግልጽን ብሩህን እዩ ዝዓይነት እዩ ፖተምኪን ዝብልዎ ዘሎ ኻት ፖተምኪን ማለት ሹም ተዋሂብዎ ዘሎ ማለት እዩ ናብ መወዳእታ ገጹ ይኸድ ከም ዘሎ ዝሕብር ጉዳይ እዩ ማለት እዩ ናቕፋ ፕሬስ ውን ነዛ ፖስት እዚኣ ብምትሓዝ ማለት እዩ ወይ ከዓ ንዓታግ ብምግባር ትርጉም ናታ ይኮነትን ቃል ብቃል ናይ መወዳእታ መስማር ኣብ ሳንዱቅ ሬስኡ ዝጽበ ዘሎ ኢሎም እዮም ገሊጾሞ ዘሎ ማለት እዩ እንተ ቆዶ ተዘይቆዶ ሕንጣጦ ዝበሃል ምስላ ተዛሪቦም ሕጂ ውን ንግረ መንገድናሲ ሕማቅ ሰሪሕና ዋላ ክንውድኢና ኢሎም ተዛሪቦም ዝብል እዩ ንሱውን ነታ ፖስት ታጊሩ በተመሳሳሊ ስክሪንሾት ወሲዶ ቀሪብዎ ኣሎ ማለት እዩ ኣብ ኤርትራና እዚ ዘመን 26 ባላን መንግስቲ ኤርትራ ማ ግልጽ የዛረበኩም እዚ 2026 መንግስቲ ኤርትራ ለውጥ ዝገብረሉ እዋን ኩሉ ሊሚት አለው ነግረኩም አለሁ ማለት በጊዜስ እዚ ቅድሚ 5 ዓመት ኮማ ይብልኒ ቅድሚ 10 ዓመት ኮማ ይብልኒ ሕጂ ግን ናይ ለውጥ እዋን በተፈጥሮ ሕጂ ናይ ለውጥ እዋን እንታይ ይብላሉ ወርዳ ጽቡቅ እዩ ባይ ዘ ወይ ኣነ እንታይ ከም ዝብል ዘለኹ ይርዳእኩም ድሕርዳእ ኮይኑ ኣነ ግዜኡ እዩ ለውጢ ይጠልብ እየ መንግስቲ ለውጢ ተምፀለካ ዘይተምፀት ኮይንካ ግን ኣይንደልየካና ዝብል እዩ ዳርጋ ኢኑ እዝነይ ዲዩ በሐቂ ዳንኤል መንግስቲ ለውጢ ይግበር ብለካ ኣለኹ ማዓልቲ ኸምኡ ክብል ተተቀሪጥካ ገብድኻ ተቀረጻ ይግድሰኒ እዩ መንግስቲ ለውጢ ክገብር ኣለዎ ጠፊካ ይኮነን عفون بشوفنو حراي عفون بشوفنو طفيك يكونن ساغلاب لعمو يتقلع انا نسخا نفلط غداي كم زلو خوينو لوطي كغبر الله انتي لمنغستي كغبري زلو طفيك يكونن اندحرد ازي امنالبات كبدخا قوليصاتكا كن ولا تقرصكا تعينتا زربا ايو تزاريبو زلو مالتيو دانيال يلون شم صوعيو من يو دانيال اندحرد ايلكم ازي حبيرو مسو انترفيو غير نبرفتا طقا گم بحري افتن كونتينرات وانا تنتانو خوينوم ترخيوم يرم كلتيوم إلا كوينا لوط زيدل سبي يلن غلغليو زلو فلالاي ግን ጸላኢ ፈታው ጸላየ ፈታውየ ብዙል ዘይኮኑ ቃላት ማለት እዩ እቲ ሩል ኦፍ ትራንዚቲቪቲ ወይ ከዓ ሎ ኦፍ ትራንዚቲቪቲ ይጥራሕ ራኺብዎም በር ለውጥ ከም ዘሎ ሁሉም ያምኑን ዘይአምኑ መስይልኩም ከይከውን ከይትወዲ ለ ዋን ብሉ ሪቮሉሽን ያዘላይ ብለናለሁ ብርጌድና ሐመድ ሪቮሉሽን ብርጌድና ሐመዱ አቦቱ አመስመር ይዘሎ ንሕና ተደሚርና ይንፈልጥን ንሕና ምስ ህዝቢ ትግራይ ተባይስና ይንፈልጥን ወላ ሓንቲ
برجينا حمرو بلو ريفولوشن إذا كبر جينا أيانا زجمرو ألسي أبوتو أمسمري زلو ريفولوشن برجينا حمرو بودب كتمرح يتخيلن بولك السب أيتمرحنا ناي حزبي إرترا ألسي إيو إت حزبي راح يزمرحا جينا من أسي مسوات زخوفلولو متصاوت خون خاني متصاوت خاني خون عينف كدلوني اتيام تقالستي اما جمرتا زنبورو سغاب حج خوف لمز بايزلو بحساب تاخاخيبنا نزقاسي ابت مسمرو ابت زنبورو خن مسخ علالنا كاله نغرات زخيزلو اي وكلناني قدانا يخونن كم دلاي يخيد برجين حملو بلو ريفولوشن شما حيزا شما خاي قيرت امسمر الله سغاب حجها تقالس الله يغني لي كابتن የኤርትራ መንግስት እሺ የኢትዮጵያን ሉዓላዊነት እየገባ ያቦካ የኔ ሉዓላዊነት ይጠበቅ የሚባል ነገር የለም። መንግስት ፖሊሲ ኢትዮጵያን በመበጥበጥ ኤርትራን ሰላም አስገኛለሁ ነው። ይሄ ፖሊሲ እጅግ በጣም አስገራሚ ነው። ማንኛውም የሆነ ናይቭ የሆነ ሰው እንደዚህ አያስብም። ምክንያቱም ይሄው ነፃ ከወጡበት ጊዜ ጀምሮ ኢትዮጵያን የማጎሳቀል ኢትዮጵያን የመበጥበጥ ስራ ላይ ነው የተጠመዱት። አንዲት ጡብ አልተቀመጠችም በኤርትራ የፈረሰ ቤት አልተገነባም። ነገር ግን እስከዛሬ ድረስ እጃቸው ከኢትዮጵያ አልወጣም። ንሓደ ሰብ ፀዊዕካ እውን ሻምፒዮን ምግባር ትክክል ኣይኮነን። ንሓደ ሰብ ልዕልካ ናይ ውድቀትና ምክንያት ይባል እውን ብፍፁም ጌጋ እዩ። ፍጹም ጌጋ ኣብ ርእሲ ምዃኑ እንኮላይቲ ከይፈተና ተቐበልናዮ ከደግማኤ ከይፈተና ተቐበልናዮ ምሕደራ ትግራይ ክቅየር ዝገብር መሓውር ብኩሉ ዓይነት ቃልስታት ግን ለባም ናይ ትግራይ ቃልሲ ክነመሓይሾን ክንሃንፆን ኣለና እምበር ሰባት ብምኹናን ውልቀ ሰባት ናይ ኩሉ ኣበሳና መንቀል ጌርካ ብምርኣይ ምትዕማይ ክነምፅእ ንኽእል ተሓንቲ ዘልዕልካያ ግን ሽዋ ኮይኑ ፍቃድ ዝህብ መንግስቲ ኢትዮጵያ እዩ። ኣብ ኣዲስ ኣበባ እዩ ዘሎ ናይ ፖለቲካ ፓርቲታት ፍቃድ እዩ ዘሎ። ካብቲ ሚእቲ መጀመሪ መስራቲ ተስዓን ልዕልዩን ኣብ ትግራይ እዩ ዘሎ። ስለዚ እናመረፅካ ማለት ካብ ኮንሰርን ዝለዓል እንተኮይኑ እዚ ፋክት እዩ። ህወሓት እውን ተሰረዘቶ ፍቃድ ዝረኸበቶ ዘይኮነስ ተሰረዘቶ በአዲስ አበባ ካልኦት ኣብ ኢትዮጵያ ዘለው ውድባት ከዓ ብሄራዊ ምርጫ ቦርድ ፍቃድ ስለዘዩ ኣብ ትግራይ ተዘሉ ኣብ ትግራይ መፍቀድና ግን እሱ ስለዘይለ ከም መስርሕ ከም ሃገር እሱ ስለዘይለ ናብ ኣስመራ ግን ኣይንኸድን ማለት እዚኣ ይኽብል ዝኽእል ከም ትሕዝ ዝግበር ዘሎ ፍቃድ ዝሕተት እንተሎ ኮይኑ እሱ ዘይኸድና ኣይንኸድና ው ትግራይ ከዓ ስለዘይለ እቲ ፍቃድ ኣብ ኣዲስ ኣበባ ስለዝወፅእ እዩ ሌላው ጽቦም ስለዚ ንሕና ፍቃድ ዝህበና መንግስቲ የብልና ናብ ኣዲስ ኣበባ ኸድና ነውፅኢ ዝብል ኣብ ትግራይ ከዓ የለን ከምኡ ዓይነት መስርሒ ዝብል መወዳእታ ክሳብ ሕዚ ዝረኣኽሞም ሰለስተ ቪድዮታት እዮም ነይሮም። ካብቶም ሰለስተ ቪድዮታት ሰለስቲኦም በቦይኖም እዮም። እቲ ሓደ ቅድም ኢሉ ማለት እዩ መንግስቲ ኤርትራ ወይ ከዓ ሻዕብያ ዝገብሮ ዘሎ ነገር ብምሉኡ ንኢትዮጵያ ምቋምን ናይ ኢትዮጵያ ሕማቅ ምስራሕን ካብ ዝግንፀል ጀሚሩ ወይ ከዓ ካብ ነፃ ዝወፅእ ጀሚሩ እዩ ዝብል ዝግንፀል ዘይኮነስ ካብ ነፃ ዝወፅእ ጀሚሩ እዚ ዓይነት ስራሕ እዩ ዝሰርሕ ኣብ ልምዓት ተረኺበ ይፈልጥን ዝብል ክስን ወቐሳን እዩ። መንዶ ባዕልኻ እቶይልዎ እዩ ኣብ ነፃነት ካልኦት ዓድታት ወይ ከዓ ኣብ ሉዓላውነተን ኣብ ናተይ ኣይትእተውን ክብል መሰል የብሉን ዝብል እዩ። ዋላ ተፀዊዒ መፅእ ይኹን በቲ ናይ ሽዑ ግዜ ዝነበረ ዝሰርሖ ውዕለታ ይገለገለ ኢሉ ዝፈፀሞ ኣብ ልዕሊ ትግራይ ከም ዘሎ ማይ ወሲድዎ ማለት እዩ። ተኻልኣይ ዝነበረ ጉዳይ ኣብ ትግራይ ዘለው መራሕቲ ካብ ትግራይ ኣምሊጦም ናብ ኣዲስ ኣበባ ዝኣተዉ ሓይሊ የብሎምን ንዓና ንኽልውጡ ወይ ከዓ ንዓና ንትግራይ ከበሳብሱ እንተኾነ ግን ምስ ካሊእ መንግስቲ ወይ ከዓ ምስ ማእኸላይ መንግስቲ ኮይኖም ንዓና ሽግረ ይፈጥሩን ማለት ኣይኮነን። ስለዚ ሓደ ሰብ እንድሕር ዳ ለውጢ ከምፅእ ደሊ ኮይኑ ዋላ ይንእመነሉ ዕረ ይጣዕመና እቲ ኣብ ዓድና ዘሎ ስርዓት ንሕና እውን ኣይተቐበልናዮን ግን የመሓድረና እዩ ዘሎ ንዕኡ ክንቃወም እንተኮይንና ውሽጢ ዓዲ ኮይንና ክንቃወም ኣለና ዝብል እዩ። እቲ መበል ሳልሳይ ዘሎ ክሲ ከዓ ፍቃድ ኣብ ትግራይ ክወሃበና ይከኣለን ኣብ ትግራይ ፍቃድ ዝህብ ዘሎ ኣካል መንግስቲ ሻዕብያ እዩ ብናቱ ትእዛዝ ኢኻ ትምራሕ ንሱ ኣብ ኸይድካ ኢኻ ትምዝገብ ኣብ ማእኸላይ መንግስቲ ኸይድካ ኢና ክንምዝገብ ምዕራብ ኸይድና ክንምዝገብ ምክንያቱ ንሕና እቲ ምዝገባ እዚ ካብ
አዲስ አበባ እምበር ካብ ትግራይ እውን ክንረኽቦ ይንኽእልን ካብ ኣስመራ ድማ ክነምፅኦ ይንደልን ዝዓይነቱ ዘረባ እዩ ማለት እዩ ጠቕለል ኣቢልና መወዳእታ ዘላ ጉዳይ መረፃ ቦርዲ ኢትዮጵያ ማለት እዩ ወይዘሮ ሜላት ወርቅ ሃይሉ ዝበሃላ ናይቲ ኣካቢት ናይቲ መረፃ ቦርዲ ወይ ከዓ ናይቲ ቦርድ ጠቕላላ ምርጫ ቦርድ ዝበሃል ማለት እዩ ናቱ ሓላፊት እየን አካባቢው እየን ንሰን ዝብልኦ ዘለዋ ዘረባን ሰማዕሞ ክነገረኩም ትርጉም ተመለከተ ህዋትን አስመልክቶ የቀረበ ጥያቄ ነው እንግዲህ የኢትዮጵያ ብሔራዊ ምርጫ ቦርድ ህዋትን የመሰረዙ የሚታወቅ ነው ስለዚህ ከዚህ ውጪኛ ምንም ግንኙነት የለንም የፕሪቶሪያ ስምምነትን በተመለከተ ለሚነሳው የፖለቲካ ጉዳይ ከሆነ በፖለቲከኞች የሚፈታ ነው ይሄንን ምርጫ ቦርድ የሚመለከተው ጉዳይ አይደለም ከዚህም የተነሳ እየተደረገ ያለው ውይይት የለም በእኛ በኩል ምርጫ ቦርድን በተመለከተ በየትኛው ማቅጣጫ እየተደረገ ያለው ውይይት የለም ስለዚህ ኣብ ዝግበር ቀጻሊ ዓመት ዘሎ መረፃ ማለት እዩ መረፃ ከም ዘሎ ማንም ሰብ ይፈልጥ እዩ ናይ መረፃ ሰዓት እዩ ኣብኡ ሕጊ ሰላም ጸጥታ ናይ ምኽባር ስራሕቲ ስራሕ አካላት ክሰርሑ ከም ዘለዎም መረፃታት መረፃ ከካየድ ንሕርዳ ኮይኑ ቀዲምካ ዝግበሩ ምድላዋት ከም ዘለው ፓርታት ማለት እዩ መረፃ ምድላዋቶም ወዲኦም ምዃኖም ዘይምዃኖም ዝሕበረሉ ሰዓት ምዃኑ እዚ ኩሉ ክቀርበሎም ምዃኑ መረፃ ቦርዲ ክፈልጥ ዝግባእ ማለት እዩ እንተዘይ ኮይኑ ኣብ ትግራይ ዘሎ ተመረፅቲ በዓልመን ምዃኖም ኣይተፈለጠን ናይ ሕወሓት ዝምልከት ሕቶ ከዓ ማለት እዩ መረፃ ቦርዲ ኣባሉ ከም ዘይኮነን ክሳብ ሕጂ ዝፈልጦ ነገር ከም ዘይብሉን ካብቲ መረፃ ኣሰናቢትዎ ማለት ካብቲ ሽሙሲ ካብቲ ቦርድ ካብቲ ናይ መረፃ ቦርድ ምዝገባ ወፃኢ ኣሰናቢትዎ ምዃኑ ሕጂ እውን ብዛዕባ ንሱ ዝምልከት ዝኾነ ይኹን ዓይነት ዝርርብን ወግዕን ከም ዘየለ እዩ ሓቢሩ ዘሎ ማለት እዩ ብኻልእ ባህላ መን ዳይ ክመረፅ ኣብ ትግራይ እዚ ማለት ኮነ ተባሂሉ አይ ዶንት ኖ ናብ ውግእ ንእቶ ተዘይ ኮይኑ ካሊ ጉዳይ የብሉን ኣብ ትግራይ ኣብ ትሕጂ ሰዓት ማለት እዩ እከለልና ንፅውዕን ፓርታት ከም ዘለዎ ኮይኖም እቲ ብማእኸል ዓዲ ዝፍለጥን ኣብ ትግራይ ካብቶም ክምረፁ ዝኽእሉ ሓይልታት ሓደ ኮይኑ ክርከብ ዝግብኦ ውድ ሕወሓትን ማለት እዩ ኣብ መረፃ ኣይተሳተፈን ምክንያቱ ኣይተመዝገበን እዚ ምስ ውዕል ፕሪቶሪያ ዝምልከት እምበር ምሳና ዝምልከት ኣይኮነን በኣና ዝግበር ወግዕውን ዝርርብ የለን ማለት ተመረፃ በሓፈሹ ኣብ ትግራይ ይካየድ ዘሎ ኣይካየድን ቶም ካልኦት ተመረፅቲ ውድባት ከታይ ይገብሩ ምህላው ንባዕላቶምን ኣይ ተፈለጡን ስለዚ ኣብ ትግራይ መረፃ ክሉድ ኣይክሉን ኣይፍለጥን ማለት እዩ እዚ ተሓበረታ ናይ ለማዓን ዘሎ ኤንዌይስ ኩልኩም ዝሰማዕኹሞ ነዚ ዝመስል ክሳብ መወዳእታ ግን ኣዝዮም ዝገርሙ ዕላላት ሒዘልኩም መጽኤ እዚኣቶም ኣይንፈልጥን ዝብል ቃል ከም ዘለዎ ኮይኑ ተይንፈልጥን ዝብል ዘሎ ቃል ኮነይል ከም ዝተዘርበ ከም ዝኾነን ብኻልእ ባህላ ከዓ ነታ ክልል ሕጂውን ተመሊሱ ናብ ከምቲ ቅድሚ 2013 ዓመተ ምህረት ናብ ውግእ ሒዝዋ ዝኣቱ ዓይነት ኣካይዳ ማእኸላይ መንግስትን ባዕሉ ይኸይድ ከም ዘሎ ክሕብር ይደሊ ማለት እዩ ምክንያቱ እዚ ጉዳይ እዚ ንሕርዳ ብኣግባቡ እንተዘይተፈትሑን ኣብኡ ዝሳተፉ ዘሎ ኣካላት ማለት ሓደ ፓርቲ ረቑሓይ ኣየማላእኻን ተባሂሉ ክወፅእን ካኣቱን ግዴታ እዩ ኣብ ትግራይ ግን ተመረፅቲ ኣካላት ንሕና ኢና እዚ ዝበሃል ተመራፂ ኣካል ክንልእኸልኩም ኢና ወይ ከዓ እዚኦም ተመዝጊቦም ዘለዉ እከለ ግን ኣይምዝገብን ኢሉ ዝበለተ ነገር እውን የለን ስለዚ ብወገነ ባዕድና ዘሎ ተመረፅትን መረፅትን ምንም ዝተዋሃበ ዘረባ የለን ማለት እዩ ናይ ሎማዓንቲ መደብ በዛዚም የለኹ ክሳብ መወዳእታ መደብ ስለዝተኸታተልኩም ኣዝየ ዘመስግን ልዋም ቀነ ክኾነልኩም እየ ዝምነ ፀፅቡቕ የስምዕና ቻው ዳሕና ቀኒውታ ጉድ ላይት ዳሕና ሕደርታ ሓዋተይ ማለት እዩ